ኣንቲ ኮኾብ ዓይነይ ጽብቕቲ ከይዳ ጸሓይ ዕራርቦ ምሸታ ምውራዳ ሃሪ መስል ጸጉራ ወሬዶ ክሳዳ ምሕማቑ ስኢነ ናይ ፍቕሪ ክዕዳ። ኣንቲ ኮኾብ ዓይና ጽብቕቲ ካይዳ ጸሓይ ዕራርቦ ምሸታ ምውራዳ ሃሪ መስል ጸጉራ ወሪዱ ክሳዳ ምሕማቑ ስኢነ ናይ ፍቕሪ ክዕዳ። ኣስመረት ኣስመረት ናይ ህይወት መቐረት ኣስመረት ትወለላ ፍቕሪ ዝገበረ። ዕዙዝ ሰላምታና ኣብጻሕኩም ክቡራትን ክቡራንን ተኸታተልቲ ኤርትሪያን ሚድያ ኔትወርክ። ምስ ኣቦ ስነ ጥበብ ኢንጂነር ኣስገዶም ወልደሚካኤል እነካይዶ ቃለ መሕትት ንጅምር ኣለና። ኣብዚ ንሎሚ እነካይዶ ቀዳማይ ክፋል ትሕዝቶ መደብና ድማ ብዛዕባ ኢንጂነር ኣስገዶም መን ምዃኑን ድሕረ ባይትኡን ስለምንታይ ብደርፊ ዝነጥፍ ማዕረ ማዕረ እቲ ዘለዎ ናይ ኢንጂነር ወይ ከዓ ካልእ ሞያ ክንዘራረብ ኢና ማለት እዩ። ኢንጂነር፣ እንቋዕ ደሓን መጻእካ። ኣብ ኤርትሪያን ሚድያ ኔትወርክ ጋሻና ኾንካ ነዚ ቃለ መሕትት ክነካይድ፣ ከምኡ እውን ብጉጅለ ባህሊ ተሰኒኻ ተካይዶ ዝተፈላለየ ልምምድ ትገብረሉ ዝጸናሕካ ደርፍታት እውን ኣካል ናይዚ መደብ ክኸውን እዩ እሞ፣ ንመእተዊ ክኾነና እቲ ታሪክ ህይወት ኣክንዲ ባዕልና ንጠቕሶ ኣዝዩ ዕምቆት ዘለዎን ብዙሕ ምትእስሳር ከዓ ስለ ዘለዎ ብኣኻ ክኸውን መሪጽና ኣለና እሞ፣ ኢንጂነር ኣስገዶም መን ምዃኑ ተትሕብረና ጽቡቕ እዩ። የቐንየለይ ሱሌማን። ናብዚ ምሳኻ ተረኺበ ብዛዕባ ታሪክ ህይወተይ ድዩ፣ ብዛዕባ ሙዚቃ ዘለኒ ኢንትረስት ኢንተርቪው ክተግብረኒ ምምጻእካ ብጣዕሚ የመስግን። ንዓኻን ንኹሎም እቶም ነዚ ኦኬዥን እዚ ዘዳለዉ ከመስግን እፈቱ። መጀመርያ ታሪክ ህይወተይ ብዙሕ ግዜ ገሊጸ ኣለኹ እንድየ፣ ተደገምኮ እውን ደሓን፣ ሓደ ሓደ ዝተረፈ እውን ተመላእኹሉ ጽቡቕ እዩ። መጀመርያ ኣስመራ ተወሊደ፣ 1947 ተወሊደ። ኣብ ኣስመራ ስጋዕ ካልኣይ ክፍሊ ገለ ተማሂረ። ኣቦይ ብስራሕ መንደፈራ ስለ ተቐየረ፣ መንደፈራ ከይደ ማለት እዩ። ኣብ መንደፈራ ስጋዕ ራብዓይ ክፍሊ ተማሂረ። ናብ ሓምሻይ ምስ ሓለፍኩ ንድባርዋ መጽየ። ኣብ ድባርዋ ሻምናይ ክፍሊ ወዲኤ፣ መሊሸ ንመንደፈራ ተመሊሰ ማለት እዩ። ኣብ መንደፈራ 12 ወዲኤ፣ ሽዑ ንኣዲስ ኣበባ ዩኒቨርሲቲ ከይደ ማለት እዩ። ኦኬ። እዚ ናተይ ባክግራውንድ ማለት እዩ፣ ድሕረ ባይታ ማለት እዩ። ብሙዚቃ ተተሓሓዘ፣ እዚ ኩሉ ዝነገርኩኻ ናይ ኣበይ ኣበይ ተማሂረ፣ እቲ ክራር ናይ ሙዚቃ ዝጀመርኩሉ ቤተሰበይ ንዓዲ ስለ ዝኸዱ፣ እዛ ሰብኣይ ድባርዋ ተምሃርኩ ክልተ ሰለስተ ዓመት። ኣብ ቤት ምሕፃን፣ ሓወይ ክምርዖ ከሎ ማለት እዩ፣ ምዕባየ ሓወይ፣ ነታ ክራር ኣልዒለ ሱቕ ኢለ እጻወት ነይረ። ኣይፈልጥን እየ ከም ዝክእል ከም ዘይክእል። እናኸድኩ፣ እናኸድኩ፣ ኣነ ካልእ እዛረብ፣ እታ ክራር ካልእ ትዛረብ። እደርፍ ከኣ ዘይዓቕመይ። እደርፍ እሞ፣ እታ ክራር ከኣ ካልእ ትዛረብ። ይስሕቁኒ። ኣፍካ ካልእ፣ እቲ ክራር ካልእ እብሉኒ። እንታይ እዩ እዚ ማለት እዩ? ገለ፣ ኣነ ከኣ ጽቡቕ ዘለኹ እዩ ዝመስለኒ። ኤኒወይ፣ ብሓደ ወርሕን ገለን ኣብቲ ሕጽኖትሲ ለሚደያ ነታ ክራር። ለሚደያ ክብለካ ከለኹስ፣ ኣንፈት ሒዝካ። ክቃነ ጀሚረ ምስኣ። ክቃነ ጀሚረ። ደሓር ምሕፃን ተወዲኡ፣ ኣብ ቤት ትምህርቲ ትኸይድ፣ ሕዳር ጽዮን ይኸውን፣ ናብታ ዓዲ ትምለስ፣ ኣብኣ ሰሙን ገለ ትገብር ምስ ቤተሰብካ ማለት እዩ። ኣብኣ ኸዓ ምስ ጓሶት፣ ኣብቲ መጋባእያ እታ ዓዲ እቲ ክዛረብ ከሎ፣ ኣብቲ ባይቶ፣ እቲ ላህጃ ናይቲ ሰብ ቋንቋ፣ ባህሊ፣ ገለመለ ከይተፈለጠካ ትወስዶ። ከምኡ እናበልኩ፣ ከምኡ እናበልኩ፣ እታ ክራር ጽቡቕ ገይረ ለሚደያ፣ ንመንደፈራ ምስ ከድኩ ኸዓ፣ ታሽዓይ፣ 10ይ፣ 11፣ 12፣ ብኣና እዩ ተጀሚሩ ሳን ጆርጆ፣ ኣይነበረን ሃይ ስኩል። ታሽዓይ ንሕና ጀሚርና፣ 10ይ ንሕና ጀሚርና። የለን እኳ 11ን 12ን። 10፣ 12 ንሕና ኢና መጀመርያ ናይ ሳን ጆርጆ፣ ናይ መንደፈራ ተምሃሮ 12 ማለት እዩ። ድሕሬና እዩ ኩሉ እቲ ሕጂ እውን ተዋስኦ ኢልካ፣ ኣብ ኩዕሶ፣ ተሓቢእካ ኸዓ ኩዕሶ ምስ ሰዓርካ ኸዓኒ እንዳ ስዋታት ኬድካ ምስ ብጾትካ ክራር እናተጻወትካ፣ ሕጂ ብኡ እታ ክራር ናይ ብሓቂ ክመልካ ክኢለ ማለት እዩ። ሽዑ ኸዓ ኢንፍሉዌንስ ናይ በዓል ወዲ ማሕሙድ፣ ኢብራሂም ማሕሙድ ዝበሃል ደራፋይ ኣሎ። ብዙሕ ሰብ ኣይፈልጦን ይኸውን። ካብቶም ሌጀንድስ ናይ ኤሪትራ እዩ። ካብቶም ናይ ኤሪትራ እቲ ቤዚክ ዝኾነ ደርፍታት ገለ፣ ኣቶ ብርሃ ንሱ፣ ድሕሪኡ ናቱ ተምሃራይ ናይ ወዲ ማሕሙድ ከዓ ቪቶሪዮ ቦሲ። ሕጂ ናተይ ስታይል ናብ ኣቶም እዩ፣ ናብ ወዲ ማሕሙድ ስፔሻሊ ናብ ቪቶሪዮን ኣቶ ብርሃ ከማን ናይ ኣቶ ብርሃ። ሕጂ ብኡ ስለ እቲ ኣስመራ እንድሕር መጺእካ እንዳ ሻህታት ከዓ እተን ገጅፍ ሪኮርድታት ንሱ እየን ደርፋ ነይረን። ንሱ ስለ ዝደርፋ እስኻ ብኡ ኢኻ ትቃነ። ሕጂ ኣነ ብኡ ተቃንየ፣ ኣብዚ ባህላዊ ማለት እዩ፣ ብኡ ተቃንየ። ኣብቲ ዘመናዊ ከዓ ዳሕራይ ብበዓል ዑስማን ዓብደርሒም፣ ብበዓል ተኽለ ተስፋዝጊ፣ ብበዓል የማነ ገለ። ሕጂ ኣነ ኣብ መደፈራ መጺኦም ሮኬት ኮይኖም ክመጹ ከለዉ በዓል ተኽለ ድዮም ዑስማን ድዮም ገለስ ኣነ ተምሃራይ ስለ ዝኾንኩ ንሳቶም ዝዓብዩኒ ይመስለኒ ነይሩ። ሓቀይ ስጋዕ ዝቁሩብ ግዜ እሶም ዝዓብዩኒ ይመስለኒ ነይሩ። ምስ ተሓታተትና እቲ ዕድሜና ሓደ ምዃኑ ፈሊጠ። ሕጂ ብኡ ከዓኒ ናይ መን ከኣ ስታይል ስዒቡኒ? ናይ ተኽለ ተስፋዝጊ። ኣብቲ ዘበናዊ ሕጂ ናብ ተኽለ ተስፋዝጊ ገጸይ ክኸይድ ጀሚረ ማለት እዩ። ሕጂ ኣብቲ ግዜ እቲ ሓደ ነገር ክገልጸልካ ዝደሊ፣ ብቤተሰበይ ዳርጋ ፍንፉን እየ ነይረ፣ ክራር ስለ ዝጻወት እዩ። ድሓር ዝኾነ ሰብ ከኣኒ፣ ኣብ ገለ እንድሕር ተጻዊትካ ምስ ኣዕሩኽትኻ፣ ኣብ መርዓ እንድሕር ተጻዊትካ፣ ምሳኻ ዝመሃር ዝነበረ ሓዉ ድዩ ገለ ኣብቲ ጎደቦታት እንድሕር ተጻዊትካ፣ ንግሆ መጺኦም ነቦኻ እዮም ነግሩልካ። ነግሩን ብኽፍኣት ኣምሲሎም ኣይኮኑን ዝብሉ። ኣያ ቆልዓ፣ ዋ፣ ክጻወት ዝሓደረ ክራር እዮም ዝብሉ። እንጂ ኣይነግሩልካን እዮም፣ but indirectly ሲ ነጊሮሞ ኣለዉ። ነጊሮሞ ኣለዉ። እዋ። ሽዑ ቀትሪ ልብኻ ይጠፍኣካ። ኣብቲ ገዛ፣ ተዋርደና፣ ከምዚ ክትገብር። ደሓር ከምቲ እንተወይ ተዛረብኩኻ፣ ኣሞታተይ ድዩ፣ ኣኮታተይ ድዩ፣ ገለሲ፣ ኣያ ብዙሕ ይረኣየኒ፣ ግን ንዓይ ክንጽሉኒ። እንታይ ገለ፣ ገለ። ደሓር ብዕድል ኣብ 11 ክፍሊ፣ ቅድሚ ሕጂ እውን ተነጊረያ ኣለኹ እዛ ኢንተርቪው፣ ኣብ ኢንተርቪው ካልእ፣ ስድራኹም ጸውዑ ዝብል መጺኡ። ስድራኻስ መርመራ ምስ ገበርካስ፣ እኸዱ እሞ ርእይዎ እቲ ሪዛልት፣ እቲ መምህርካን እቲ ዳይሬክተርን እንታይ ክግበር ከም ዘለዎ፣ እንታይ ኮንትሮል ክትገብር ከም ዘለኻ፣ እዚ ቆልዓ እንታይ ይኸውን ኣሎ፣ ኣብዚ ሓምቕ ኣሎ፣ ኣብዚ ገለ ኣሎ፣ ከምኡ ተጀሚሩ ብዕድል። ሕጂ ኣቦይ ምስ ከደ እፈርሕ ነይረ ኣነ። ምኽንያቱ እንታይ እዩ፣ ክራር እጻወት እየ፣ ኣብ ተዋስኦታት እካፈል እየ፣ ኣብ ስፖርት እካፈል እየ፣ ኩዕሶ ኣብ ገለ። ሕጂስ ኣየጽንዕን እዩ ዘሎ ዶ ብሉኒ ገለ። ከም ተማሃራይ ካብቶም ንፉዓት ኣይነበርኩን። ገለ ኣብቲ ዓሸራይ ገጸይ ኣብኡ እየ ነይረ። ሕጂ እዚ ክመጽእ ከለኹ ግን ከምቶም ተኸኽ ኢሎም ዘጽንዑ ኣየጽንዕን እየ። እዚ ንእስነት ኣሎ፣ እዚ ስፖርት ኣሎ፣ እዚ ገለ ብሓደ ወገን እቲ ፋሚሊኻ ሓቁ እዩ። እንድሕር ብዙሕ ኣብ ስፖርት፣ ኣብ ሙዚቃ፣ ኣብ ከምዚ ከምዚ ትካፈል ርኢካ ትምህርትኻ ዘይትገብር ገለ፣ እዚ ኖርማል እዩ። ግን እታ ሓንቲ ዋጣ ክተብለና ወይ ሓሜን ክተብለና፣ እሳ እታ ዓባይ ንዓኣቶም ብዙሕ ትሕሞም። ኤኒወይ፣ ተጸዊዐ ከይደ፣ ኣቦይ ኮፍ ኢሉ፣ እዚ መምህር ኣሲር ዝበሃሉ ዳይሬክተር ነይሮም። ኣብቲ ግዜ እቲ ሲ ናቶም ኣተሓሳስባስ ኣይነበረን፣ ኣብቲ ቦታ ኣይነበረን። ናቶም ኣተሓሳስባ ፍሉይ እዩ ነይሩ፣ ክዝክሮ ከለኹ ዳሕራይ። ሕጂ ንመምህር ኣሲር፣ "እዚ ቆልዓ ከመይ ኣሎ?" ገለ በለ። "ዋ፣ ትምህርቱ ጽቡቕ ኣሎ። ኣስገዶም ከኣ ሓደ ካብቶም ኣብ ስፖርት፣ ኣብ ናይ ተዋስኦታት፣ ኣብ ናይ ስቱደንት ግሩፕ ገለ ኾንካ ትገብሮ፣ ናይ ስካውት ምንቅስቓስ ድዩ፣ ናይ ገለ ምንቅስቓስ ድዩ፣ ንፉዕ እዩ። ተምሃሮና ካልኦት ኣርኣያ ከምኡ ክኾኑ ኢና ንደሊ።" ሕጂ ንዓይ እዚ ምርዳእ ስኢን፣ እንታይ እዩ ዘሎ ሰብኣይ ኢለ። ማለትሲ ከም ፖዚቲቭ ኣይሓስቦን እየ ነይረ። ኣነ ኣብ ሓንጎለይ ኔጋቲቭ እዩ ተሃኒጹ ዘሎ። "እንታይ ኢኻ ትብል ዘለኻ መምህር ኣሲር?" ኢሎሞ። "እወ፣ ኣብ ኩሉ፣ ኣብ ስፖርት፣ ኣብዚ ትምህርትኻ እነሀልኩም ሰርቲፊኬት ረእይዎ እንዶ። ትምህርትኻ ጽቡቕ ኣሎ። እዚ ቆልዓ እዚ ተኣሽሙ ምግባር እዩ፣ ንዕኡ ኢንካሬጅ ምግባር እዩ እምበሪ ተኣሽሙ ይኮነ ኢልካ ከምኡ?" "እወ።" "እወ። ኣንዳ እዚ ክራር ገለ መለ እናቑዐ?" "ኖ፣ ኖ፣ ትምህርቲ ይግደፍ እምበር ክራር ተጻወተ፣ ጊታር ይመሃር ጽባሕ፣ ገለ ይመሃር ጽባሕ፣ ገለ ኣብ ካልእ ከም ዘሕልፎ ግዜኡ ናብዚ ሙዚቃን ናብ ስፖርትን ናብዝን ናብዝን ተሕሊፍዎስ፣ ኣነ ምእማን ስኢነ፣ እንታይ እዩ ዝዛረብ ዘሎ ሰብኣይ ኢለ። እሞ እንተ ካብ በልካስ ሕራይ በለ፣ ቀጽሎ ከምኡ። ፈሪሞም ከይዶም። መምህር ኣሴር ኣነ ፈዘዘ፣ እንታይ ኮንካ ኢሎም። እንዳ ካልእ ተጸብዮ መምህር። ኖ፣ ኖ፣ ኖ። ከምዛ ዘለኻ ጥራይ ቀጽል። ትምህርትኻ ግን ከይትገድፍ። ትምህርትኻ እንድሕር ከም ገለ ጌርካ ንዓኻ ከተዋርደኒ። ሕራይ። ሕጂ እቲ ሪስፖንሲቢሊቲ ገጂፍኒ። ከቢድዎ። ከቢድኒ። ሕጂ ካብቲ ዝነበርኮ ዝያዳ ከጽንዕ ጀሚረ። ንፉዓት ተምሃሮ ነይሮም፣ ኣዕርኹተይ። ካብቶም ብኽራር ዝጻወተሎም እንዳ ስዋን ገለመለን ናብቶም ንፉዓት ተምሃሮ ክጽጋዕ ጀሚረ። ማለትሲ ክሕግዙኒ እውን ጀሚሮም ንሳቶም፣ እቶም ንፉዓት ተምሃሮ ዝበሃሉ። ኣብዚ ክሓልፎ ዘይደሊ ኣዕሩኽተይ ነይሮም፣ መልኣከ ገብረ ዝበሃል ነይሩ። ደሓር ቤዚስታ ናይ ዋልያስ ገለ ነይሩ። ሕጂ መንግስተ ሰማይ ዋርሶ፣ ሕጂ ሞይቱ። He was brilliant student፣ ንፉዕ እዩ ነይሩ፣ ተምሃራይ እዩ ነይሩ፣ ዓርከይ እዩ። ሃይለ ገብረ ሙሴ ዝበሃል ነይሩ። ኣብ ዩኒቨርሲቲ ከለና፣ ኣብ ንእስነቱ ተቖጽዩ ሞይቱ። ንፉዕ፣ ንፉዕ ተምሃራይ ዝነበረ እዩ። እዚኦም ኣዕሩኽተይ ገይረ፣ ሕጂ ካብኣቶም ከምቲ ናታቶም ክስታይ ክሕዘኒ ጀሚሩ፣ ቅንእን ገለመለን ገለን። ስለዚ ኣብቲ ሪዛልት እውን ተመሓይሹ ጽቡቕ ከይደ። ድሓር ገና 12 ማትሪክ ጌርና ምስ ከድና ኣዲስ ኣበባ፣ እቲ ናይ ሙዚቃ ነገር ንዕሩኽተይ ጥራይ እየ እጻወት ነይረ፣ ቦክስ ጊታር ገይረ። ኣብ መንደፈራ ከለኹ እተን ፒስኮር ዝነበራ ከዓ ቁሩብ ምሂረናና ፈርስት ፖዚሽን ገለመለ ዝበሃል። ሕጂ ኣዲስ ኣበባ ከይደ፣ መጀመርያ 3 ዓመት ድዩ ገለ ቦክስ ጊታር ገይረ እጻወት። ዳሕራይ ግን ኣብ ባንድ ክኸይድ ጀሚረ። ሕጂ እዚ ናይ ሮሃ ባንድ ዳዊት ይፍሩ፣ ክርስዖ ኣይደልን እየ። ብዙሕ ካብኡ ተማሂረ፣ ብዙሕ ካብኡ ከሲበ። እቲ ABC መጀመርያ ዝበሃል ናይ ሙዚቃ፣ ዘበናዊ ሙዚቃ ማለት እየ፣ ካብኡ እየ ወሲደዮ። ንሱ እዩ ምሂሩኒ። ብዙሕ ጻዕሪ ገይረ ኣነ ኸኣ፣ ሳላ ጻዕሪ ዝገበርኩ ገለ መለ፣ ከም ሰበይ ኣብ ሓደ ባንድ እንድሕር ኮፍ ኢለስ ክርድኣኒ ጅምር፣ እቲ ናይ ቋንቋታት ናይ ሙዚቃ ርድኣኒ፣ እንታይ ይዛረቡ ኣለዉ፣ እቲ ቅድም ኣይርድኣንን እዩ። ዶ፣ ሬ፣ ሚ፣ ፋ፣ እዚ ሪሌትድ ኮርድ፣ ዶ፣ ዳ፣ ተ፣ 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 ኣሎ። እንታይ እዮም ዝገብሩ ዘለዉ ኢኻ ትብል። ድሓር ሳልኡ ናታቶም ቋንቋ፣ ናታቶም ላንጉጅ ክዛረብ ጀሚረ ማለት እዩ። ክርድኣኒ ጀሚሩ። ሕጂ ናብ ምንታይ ኢና ንመጽእ? ድሕሪ ግራጁዌሽን ገለ፣ ስምዒት፣ ሃገራዊ ስምዒት ብጣዕሚ ላዕሊ ዝነበረሉ እዩ። ኢንጂነር መኮነን ፍስሓጽዮን ተዛረባ። እዚ ተምሃሮ ከለና ኣብ ዩኒቨርሲቲ ናብዚ ሓደ መዓልቲ ኣብ ሞካምቦ ንኸይድ ክንሰቲ ማለት እዩ። ዳሕራይ ኣብ ሞካምቦ እንዳሰተና ከለና ምሳና ዝነበሩ እቶም ኣዕሩኽትና፣ ወዲ ለማ፣ እዚ ኤፍረም፣ ተኪኤ ዘወንጌል፣ ኣለም ኣብርሃ ወዘተ፣ እዚኣቶም መብዛሕትኦም ከማን ተጋደልቲ እዮም። ኤኒወይ፣ ንሳቶም ብዛዕባ ሓደ ወዲ ሕማቕ ዝገብር ኣብ ኤርትራ የዕልሉ ነይሮም። ሕጂ እቶም ደቂ ኣዲስ ኣበባ ንሕና ኣይንፈልጦን ኢና፣ ንሳቶም ደቂ ኣስመራ ስለ ዝኾኑ ግን ብዙሕ ነጊሮምና። እንታይ እዩ እዚ ወዲ እዚ? ዮናስ ዝበሃል ናይ ሴኩሪቲ እዩ። ብጣዕሚ እንታይ ሽሙ፣ ፓርቲ እንዳገበረ፣ ደቂ ኣንስትዮ ዘባላሹ ኤርትራውያን፣ ኣንጻር ዕላምኦም ዝልእኽ ገለመለ ከም ዝነበረ ይነግሩና። ሕጂ ኩላህና ንሓርቕ። እምበኣር ነዚስ ሓደ ነገር ክንገብር ኣለና ኢሎም እዚኦም ክልቲኦም ይኸዱ። ከይዶም ሒዞሞ ደገ ወፁ። ኩላህና ደገ ንወፅእ። ሕጂ ክንዲ ዝወቕዕዎሲ ስቕ ኢሎም ዝዛረቡ ነይሮም። ኣነ ኸኣ ኣብ ክንደይ ዓቕመይሲ ረጊሐ ገዲፈዮ። ካሶት ተወቕዓንስ ጥቕልል። ኣብ ዝርኣይ ድረስ ቡና ቤት እዩ። እንታይ እዮም ዝገብሩ ዘለዉ ንብል ኣለና። ኣይተረድኣኒ፣ ከይዳ ወቂዓቶ ሞኬ። ብእግሩ ሸንዲሕዎ። ታፍ እዩ እቲ ሰብኣይ ከዓ። ተበላ ካሶት ኣብቲ ኮርኔር ከይዳ። ሽዑ እንታይ እሞ ክብለካ፣ ዕግርግር ተላዒሉ፣ ገለ ተላዒሉ፣ ኩላ ሰብ ተሲኣ፣ ገለ መለ። ሕጂ ናይ መንግስቲ እዩ፣ CID እዩ እሱ ከዓ ነው። ካልኦት ኣምፂኡ ከይኣስረና ከዓ፣ መኮነን ንዓና ውቅዒትካ ሒዝካ ከይድ እምበር፣ እንታይ ክንገብሮ ኢና፣ ምስ መን ኢና ክንበኣስ ገለ መለ ኢልና ሒዝናዮ ከድና። ሕጂ እቲ ስምዒታት ይመፅእ ዝነበረ እዚ እዩ። ኣነ ከዓኒ ግራጁዌት ገይረ ምስ በዓል ኣክሱም ን3 ወርሒ ሰሪሐ። ሕጂ ኣብ 3 ወርሒ ክሰርሕ ከለኹ ኣክሱም፣ ጥላሁንን ኣለማየን እሸቴን እዮም ኣብኡ ዝደርፉ ነይሮም። ሕጂ ክኣቱ ከለኹ ኣነ ዓይ፣ it was a big ክስታይ እዩ። ኣለካ ትሕትና ክስምዓካ፣ በስከ ንሳቶም ሲ ክንደይ ዓመታት ቅድሜና ደሪፎም ዓበይቲ ደረፍቲ እዮም። ሕጂ ሳባን ኣባሻውልን እየ ደርፍ ነይረ። ናይ ትግርኛ ደራፋይ ተባሂለ እየ። ሕጂ ጥላሁን የሕርቐኒ ነይሩ። እንታይ ጸባ ክልተ ከምዚ እንዳ ኣቸ ሒዙ መጺስ፣ ሳባ ሳቢና ዝፈንልኝና፣ ይሄ አንተ ድመት፣ ይሄ ጠጣው ብለኒ። እሱ ሸገግ እዩ፣ እሱ ዓዲ ሰቲ ገለ እዩ። ኣለማዮ ቁሩብ ፈሲሕ እያ። እቲ ከምታት የብላን፣ ኣይትሰትን እያ። ኣለካ ምሽ? ግን ጥዑይ ሰብ እዩ። ኣለማዮ እሸቴ ከማን ጥዑይ ሰብ እዩ። ሕጂ ካብ ኣክሱም ኣሰላ እየ ከይደ። ስራሕ። ድሬቶ ኣሰላ ከይደ። ሰርሕ ነይረ ኣሰላ፣ ሕጂ ብዚ ጉማ ሓምራ ላመይ ትጅምር ማለት እዩ። እንታይ ትሰርሕ ነይርካ ኣብ ኣሰላ? ኣሰላ፣ ዋተር ዴቨሎፕመንት፣ ነቲ ሩራል ኤርያ ካችመንትስ ድዩ፣ ግራቪቲ፣ ብፓምፕስ ዘይኮነ ብግራቪቲ ዝኸይድ ዋተር ካብቲ ኦኬ። ዝስራሕ ግራጁዌት ጌርካ ስራሕ ረኺብካ ኣለኻ ማለት? ሕጂ ረኺበ፣ እወ። ኦኬ። ኣክሱም ገዲፈስ፣ ኣሰላ ከይደ ማለት እዩ። ሕራይ። ሕጂ ኣብዚ ሳርቨይ እናገበርና ከለና ኣብቲ ሩራል ኤርያ ነዚ ማይ ነቶም ሃገረሰብ ዝኸውን፣ ሲዳ ትበሃል ዲፋይናንስ ዝገብሮ እዩ ነይሩ። እቲ ጭላሎ ኣግሪካልቸራል ዴቨሎፕመንት ዩኒት ዝብል እዩ። ኣሰላ ውፅእ ኢልካ ናይ ስዊድሽ ኤድ፣ ኦኬ። ዝስራሕ ዝነበረ ፕሮጀክት እዩ። ሕጂ እያ እታ ፍሒራ ዝበላ ጎሚዳ እዛ ጉማ ሓምራ ላመይ። ጉማ ሓምራ ላመይ ብዕላል ከዕልሉኻ ከለዉ ኣብቲ ሻኻ ናይ ኣብ ኢትዮጵያ ከሎ እዩ። ኣብ ሓደ ተኣሽሙ ኮፍ ኢሉ ከሎ መጽናዕቱ እንዳገበረ ሲ ከም ኣድያ ኣይኮነትን እታ ተኣሽሙ ውስጣያ። ምናልባት ዓበይቲ ኣሕዋተይ ኣለኹም ኣብዚ ትፈልጥዋ። እዛ ላም እዛ ውራይ ትምህርቱ እንዳገበረ ከሎ ሲ እንዳገሃጸት፣ እንዳገሃጸት ኣብቲ ጥቕኡ ትቐርብ እሞ እቲ ተሓሳስባ ትመልሶ ማለት እዩ፣ ንድሕሪት ትመልሶ። ካብታ ኣጋጣሚ እቲኣ እታ ተኣሽሙ ከምዚ ሰራሓ ምስ ሰማዕኩ ንዕኡ እውን ሓቲተዮ ብዝያዳ ክስታይ ክገብረለይ። ካብኡ ደኣ ንሰምዓ ተኣሽሙ እምበር ካብተን ዝሰሓበትኒ ክስታያት። ሰርሕ ኣርፊድና ንግሆ ቀትሪ ኮይኑ ደኺምና ፒክ ኣፕ ነይራሃና ኣብኣ ጠጠው ኢላ ጽላል ክትኮነኒ እታ ፒክ ኣፕ ኣብታ ጎማ ተጸጊዐ በሊዐ ብኣ እቲ ዝሰራሕናዮ ሰርሕ ከለኹ እዚኣ ጉማ ሓምራ ላመይ፣ ጉማ ማለት ሲ ዶምባይት ቀርና ናብዚ ዘለዋ፣ ድሓር ከኣ ቅይሕ ኢላ እያ። ሕጂ ምስ ረኣኽዋ ስቕ ኢለ ምጽኤስ ጉማ ሓምራ ላመይ ጽሒፈ። ሕጂ ከም ዝገጥም ኣይፈልጥን እየ ሱሌማን። ጽሕፍ፣ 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 ፍሉዌንት ትኸይድ ትግጥሚ። ገጥም፣ ገጥም፣ ገጥም። ሕጂ ኣብቲ ግዜ እቲ ከኣ ዝነበረና ማይንድሰት ናይ ብዛዕባ ሃገር እዩ። ናሽናሊዝም ብጣዕሚ ኣጥቂዕና ነይሩ ኣብቲ እዋን እቲ። ሕጂ ናብ ሃገር ከኣ ከም ትኸይድ ኣለካ ኣይኮነን? ንኽልቲኡ እናሓሰብኩ እታ ግጥም ምስ ገበርክዋ ነብሰይ ምእማን ስኢነ። ወይለ፣ ኣንታ ግጥም እያ ኣነ ማለት እዩ። ጽቡቕ ግጥሚ እዚ። እዚኣ ብኤምኤስ ናብ መሶበይ ኣትየ፣ ናብ ሰናይ ኣትየ፣ ናብዚ ዓድና ትብሎ ዘለኻ ኣትየ። ከምኡ እናበልኩ፣ ከምኡ እናበልኩ እዘን ዲስኮታት ገለ ሰለስተ ኣርባዕተ ዲስኮታት እየን ነይረን፣ ሸሞንተ ደርፊ ማለት እዩ። ድሓር በቲ ግዜ እቲ ደርጊ ኸኣ ስለ ዝመጸ፣ ሓደ ሚኒስተር ነይሩ፣ ናይ ጋዜጣ ነጻነት፣ ናይ መጽሓፍቲ ነጻነት ስለ ዝነበረት፣ ኩለን ኣብ ሽዑ ኣፕሩቭ ኣግቢረየን። ኦኬ። ስቕ ኢለ ሒዘ ነይረ፣ ኣፕሩቭ ኣግቢረየን። 75 ተደሪፉ ማለት እዩ፣ ደርፍታት እዚ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶም ከም ቀደማ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢሉ ጎሎ ምስ መነወ፣ ቆራዲን መልኡ ጎሎ ሓምራ ላመይ፣ እምነ ነበርኩ ከለቅሓ ደመይ፣ እምነ ነበርኩ ከለቅሓ ደመይ። እምነ ነበርኩ ከለቅሓ ደመይ። ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብለይቶ ከም ቀደማ። ወይዛ ጉማየይ፣ ወይዛ ጉማየይ፣ መጽያ ኢሎማ ብመረብ ከም ቀደማ። ንቕሎ ኾነ ንኺድ፣ ንኺድ ነበረኸ፣ ዝጠመያ ኸብቲ ወፃ ኻብ ማሕለኸ፣ እምባሕ እምባሕ ኮነ ምራኽ ምዝራብ፣ ተስታይ ገዛ ኾነ ሓሪሱ ኸብዕ፣ ተስታይ ገዛ ኾነ ሓሪሱ ኸብዕ። ተስታይ ገዛ ኾነ ሓሪሱ ኸብዕ። ጉማ ሓውና ዓመይ፣ ወይዛ ጉማየይ፣ ሓደራ ሓደራ፣ ወይዛ ጉማየይ፣ ንገዛ ክትኣቱ፣ ወይዛ ጉማየይ፣ ህውኽቲ እያ ሓምራ፣ ወይዛ ጉማየይ፣ መረብ ከይትኣቱ፣ ወይዛ ጉማየይ፣ መራኻ ኸቲላ፣ ወይዛ ጉማየይ፣ ዓረም ከይትኸውን፣ ወይዛ ጉማየይ፣ ከይስበር ዕድላ፣ ወይዛ ጉማየይ። ጉማ ሓምራ ላመይ፣ ወይዛ ጉማየይ፣ ሎምሳ ዘርቢሐ፣ ወይዛ ጉማየይ፣ ለይቶ ኸይዳ ኢሎሞ፣ ወይዛ ጉማየይ፣ ለይቶ ምስ ተናሐ፣ ወይዛ ጉማየይ፣ ክረምቲ ኸይመፀ፣ ወይዛ ጉማየይ፣ እንተተመሊሰ፣ ወይዛ ጉማየይ፣ ክተሕድሰለይ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ፣ ምራኻ ልሒሰ፣ ወይዛ ጉማየይ። ኣብዛ ሓምራ ላመይስ ብዙሓት ሰባት ኣለዉ ተዘክሮ ዘለዎም። ጎቦ፣ ናባኻ እያ። ሓምራ ላመይ ክትድረፍ ከላ ኣጋጣሚ ኣይነበርናን። ወፂና ነርና ማለት እዩ። ንሜዳ ኸይድና። ሓደ ካብቲ ቀንዲ ኣገዳሲ ግን ኣብዚ ግን እቲ ምስቲ ዝነበረና ኩነታት እቲ ሃገራዊ ስምዒት፣ እቲ ዝያዳ ንሃገር ዝበሃል ተኣኪብና ነበርና። እቲ ሙዚቃ ናቱ ሓደ ካብቲ ዘጓየየና እዩ። ብዙሓት ዋላ ስጋዕ ሕጂ እውን ዝዛረብሉ ሲ ሽዳ ብቀዳማይ ሓደ በጋጣሚ ሓደ ረኺብና፣ ዘኪርካዮ ዶ እዚ ስገዶም ኢልና፣ እዚ ድዩ ስገዶም? እዛ ሽዳይ ሲ ሸዓ ምስ ገበርኳ በዚኣ ገለ ድፎ ምስ ከድኩ ስጋዕ ሕጂ ኣይቀየርኳን ኣለኹ። ናይ ብሓቂ፣ ናይ ብሓቂ እያ። ብሰንክኻ ኢልዎ። እዚ ሕጂ ሲ እንታይ ንምባል ከምኡ ዓይነት ክስያት ነይሩና። ስለዚ ሲ ሓደ ካብቲ ኣገዳሲ ተኣፊታት ዝነበረ ምዃኑ ይዝክረካ። ብዛዕባ እታ ደርፊ ክትድረፍ ከላ ሓንቲ ካብተን ደርፍታት ብዜማኣን ብግጥማኣን ንልበይሲ ዝመልሓኒ ዝነበረ እዩ። ምኽንያቱ እቲ ዝነበረ ኩነታት እሱ ብዛዕባ ላም ዝዛረብ ነይሩ ኸውን፣ ግን ኣንሕና ግን ብዛዕባ ፖለቲካ እንዳቐየርና ኢና ንሰምዖ ነርና እቲ ጉዳይ። ሽዑ ብዙሕ ክሳይ ይገብር ነይረ። ኣነ ንዓይሲ ናይ ልበይ ውሽጢ ከም ዝሰምዕን ከም ዝኽተሎን ትገብረኒ ነይራ። ሽዑ ኣስገዶም ካብቲ ብንኣሽቱና ከለና ብሓንሳእ ንፃወቶ ዝነበርና ላዕሊ ገፁ ከይዱ ከም ዘሎ፣ ዝተገንዘብኩሉ ግዜ ሽዑ ስለ ዝኾነ፣ ብድሕሪኡ ግን ዝወጻ ናቱ ዘምጽአን ደርፍታት እንዳተኸታተልኩወን እየ ነይረ። ብዙሕ ከኣ ተሓጒሰ በቲ ዝረኸቦ ክስታያት፣ በቲ ዘምጽኦ ምዕባለ ብጣዕሚ ተሓጒሰ እየ። ግን ኣብ ክስታይ ኣይነበረንን። ግን ከምዚ ጦብላሕታ ምስ ሰብ ኮይነ ምስ ገለመልታት ዝበልክዎ ነገር ገለ ኣይዝከረንን። እቲ ጦብላሕታይስ ብምሉእስ ናይታ ደርፊ ብጣዕሚ ናቱ ከኣ ናይ ክስታዩ ናይቲ ዜማታቱን ግጥመቱን ብጣዕሚ ክስታይ ይኸውን ነይረ፣ የድንቖ ነይረ። ክሳብ ሕጂ የድንቖ ኣለኹ፣ ሕጂ ከኣ እሰምዖ ኣለኹ እሞ ምሳኹም ኮይነ ሕጎስ ኣለኹ። ከይከድካ፣ ከይከድካ። መማህርቲ ነይርና ብል ኣሎ። ነይርና ወ፣ እንታይ እሞ ስዳ፣ ጠባዩ ክስታይ እዩ። ረቂቕ እዩ። ረቂቕ እዩ ጠባዩ ነይሩ። በቃ። እዚ እንታይ ዝበሃል? ገለ ድሕሪ ረቂቕ ኮይኑ ጠባይስስ እንታይ እዚ ዓቕሊ እንጣጢዕ ገለ ገምታ ገለ ከምኡ ኢና ንብሎ ነይርና፣ ግን እሱ ኣይፈልጣን እዩ፣ ንሕና ግን ከምኡ ንብሎ። ምኽንያቱ እዚ ቁሩብ ንእሽተይ ትንክፍ ተቢልካ ባ፣ ባ፣ ባ እዩ ዝብል ነይሩ። እዚ ዝከረኒ። ሓራይ፣ የቐንየልና። ምናልባት ጉማ ሓምራ ላመይ ሓንቲ ተዘክረኒ ንዓይ። ሓደ ግዜ 81 እዩ። ብለይቶ ሓሊፍና፣ ብለይቲ። እዚ ናይ ኩነታት ጀብሃ ከሎ እዩ። እዚኣ ለይቶ ትበሃል ኢሎምና። ዋእ፣ እታ ኣብ ጉማ ሓምራ ላመይ ዘላ ለይቶ እዚኣ ድያ ኢለዮም። በዚኣ ዝክራ ሓንቲ እታ ደርፊ እታ ቦታ። እዚ ከምዚ ዓይነት ኣጋጣሚ ምስ ዓበይቲ ኣያታትና፣ ኢንጂነር ሲ ክሳብ ሕጂ ዝመልአ ብከምዚ ዓይነት ተመሊኡ ኣብ ክስታይ ዝተሰርሐ ብጥርኑፍ ክሳብ ሕጂ ይጸንሐን ኩላህና ንሓምም ነይርና። ሕጂ ግን መጀመርያ እንቋዕ ብከምዚ መጀመርየ ንቐጻሊ ከኣኒ ናብዞም ንኣሽቱ ኣሕዋቱ ንሕና እውን ናብ ንኣሽቱ ኣሕዋትና ንሰጋገር መጣን እዚ ድልድል እዚ ቀጻሊ ክኸውን እየ ዝትምነይ። ካልእ ዝክሮ ጆክ ስለ ዘይብለይ ንኽብሪ ኢንጂነር ግን እንቋዕ ኣብዚ ብጽሓና፣ እንቋዕ ሓጎሰካ፣ እንቋዕ ሓጎሰኩም። ሃይለ ሓወይ ከኣ ኣሎ ምስኦም፣ ተወልደ ኣሎ፣ ኩሎም ምሳቱ ኣብዚ ኣለዉ። የቐንየለይ ብጣዕሚ። ምስ በዓል ጥላሁን ክትሰርሕ ምስ ጀመርካ፣ ናይ ትግርኛ ደራፊ ኮንካ፣ በዓል ሳባ ሳቢና ኢኻ ትደርፍ ነይርካ። እወ። ሳባ ሳቢና ካብተን ቀዳሞት ደርፍታትካ ብእን ኢኻ ዝያዳ ተፈሊጥካ እወ። እሞ፣ ከመይ እያ ብዛዕባ ሳባ ሳቢና ሲ ቁሩብ ተትሕብረና? ካብኣ እውን ካብቲ ግጥምታታ ብምንታይ ኩነት ኢኻ ጽሒፍካያ? እወ። ናይ ብሓቂ ንሳባ ዲኻ ጽሒፍካያ? ሳባ ሳቢነ፣ ሳባ ሳቢነ፣ ከምኡ ድዮ ተፈቕረነ?